ኣብ ሕቡራት መንግስታት ኣሜሪካ ፕሬዚደንታዊ ምርጫ ናይታ ሃገር ተዛዚሙ ዶናልድ ትራምፕ ዕዉት ምዃኑ ምስ ተገለጸ፣ ኣብ ዝተፈላለዩ ክፋላት እታ ሃገር ብርክት ዝበሉ ጸሊም ሕብሪ ቆርበት ዘለዎም ተምሃሮ ንዘበነ ባርነት ኣሜሪካ ዘዘኻኽር ዓሌታዊ ጽሑፍ ብመንገዲ ቴሌፎን ከም ዝተሰደደሎም፣ መን ከም ዝሰደዶ ድማ ይምርመር ከም ዘሎ ፈደራላዊ ቤት ጽሕፈት መርመራ ኣሜሪካ ወይ FBI ሓቢሩ። FBI ኣውጺእዎ ኣብ ዘሎ ሓበሬታ፣ ኣብ ብዙሕ ከባቢታት ናይታ ሃገር ጸሊም ሕብሪ ቆርበት ዘለዎም ተምሃሮ ነቲ ናይ ባርነት ግዜ ብዘዘኻኽር መልክዕ ጡጥ ክትኣርዩ ተሓሪኹም ኣለኹም ዝብል ጽሑፍ ዘለዎ ዓሌታዊ ጽሑፍ ብመንገዲ ቴሌፎን ከም ዝተሰደደሎም፣ ሰበ ስልጣኑ ድማ ይምርምርዎ ከም ዘለዉ እዩ ገሊጹ። እቶም እዚ ዓሌታዊ ጽሑፍ ዝመጾም ጸሊም ሕብሪ ቆርበት ዘለዎም ኣሜሪካውያን መብዛሕትኦም ተምሃሮ ናይ ካልኣይ ደረጃን ኮሌጃትን ኮይኖም፣ ዝበዝሑ ካብኣቶም ድማ ኣብ ከም ግዝኣታት ኣላባማ፣ ኖርስ ካሮሊና፣ ቨርጂንያ፣ ኒውዮርክን ፔንሲልቬንያን ከም ዝነብሩ ተገሊጹ ኣሎ። እዚ ዓሌታዊ ጽሑፋት ናብዞም ተምሃሮ ዝተሰደደ ብረቡዕ ምርጫ ኣሜሪካ ምስ ተወድአ እዩ። ገለ ካብቲ ናብዞም ተምሃሮ ዝመጽእ ዓሌታዊ ጽሑፋት ናይ ዶናልድ ትራምፕ ናይ ጎስጓስ ጉጅለ ተጠቒሱሉ እኳ እንተሃለወ፣ ዶናልድ ትራምፕን ጉጅለኡን ግን ምስዚ ጽሑፋት ዝኾነ ይኹን ርክብ ከም ዘይብሎም ብምግላጽ ኣትሪሮም እዮም ነቲ ጽሑፍ ነጺጎሞ ዘለዉ። እዚ ናብቶም ተምሃሮ ዝተሰደ ብዝሒ ጽሑፋት ክንደይ ምዃኑ ዘይተገልጸ ዘሎ ኮይኑ፣ ትሕዝቶኡ ግን ዘመነ ባርነት ኣሜሪካ ዘዘኻኽር ዓሌታዊ ምንባሩ ተሓቢሩ ኣሎ። ሓንቲ ንጓላ ካብዚ ዓሌታዊ ጽሑፋት ከም ዝመጻ ዝገለጸት ኣሜሪካዊት፣ ኣብቲ ዝተሰደደላ ናይ ጽሑፍ መልእኽቲ፣ ኣብ ዝቐረበ ናይ ጡጥ ሕርሻ ባርያ ኮይንኪ ክትሰርሒ ተመሪጽኪ ኣለኺ፣ ጻዕዳ መኪና መጺኣ ክትወስደኪያ፣ ኣብቲ ትሰርሕሉ ቦታ ምስ በጻሕኺ ድማ ክትፍተሺ ኢኺ ዝብል ከም ዝነበሮ ገሊጻ። ካልእ እዚ ጽሑፍ ዝበጽሓ ተምሃሪት ድማ፣ ኣብ መጀመርታ ላግጺ መሲሉኒ ነይሩ። ገለ ካብ መሓዙተይ ተመሳሳሊ መልእኽቲ ከም ዝመጾም ምስ ፈለጥኩ ግን ኣመና እየ ሰንቢደ ብምባል እቲ ኩነታት ገሊጻ። እዚ ጽሑፋት ካበይ ተሰዲዱ ክሳብ ሕጂ ይምርመር እኳ እንተሎ፣ ካብ 25 ግዝኣታት ኣሜሪካ ካብ ዝተፈላለየ ቦታታት ዝተሰደደ ምዃኑ ግን ተሓቢሩ ኣሎ። ክሳብ ሕጂ ከኣ ሰዳዲኡ ዘይፍለጥ ብምዃኑ፣ ኣብታ ሃገር ዕግርግር ንምፍጣር ካብ ወጻኢ ሃገር እውን ዝተሰደደ ክኸውን ከም ዝኽእል ገለ ላዕለዎት ሰበ ስልጣን ተዛሪቦም ኣለዉ። ኣምባሳደር ቻይና ሊ ሺያንግ ናብ ዝተፈላለየ ከባቢታት ኤርትራ ዑደት ይገብረሉ ኣብ ዘሎ እዋን፣ ናብ ማእከል ዕደና ቢሻን ዛራን ከም ዝበጽሐ ገሊጹ። እቲ ኣምባሳደር ነቲ ዑደቱ ኣመልኪቱ ብመንገዲ ትዊተር ዘርጊሕዎ ኣብ ዘሎ ጽሑፍ፣ ናብ ቢሻን ዛራን ቀዳማይ ዑደተይ ገይረ፣ ብተወፋይነት ኩሎም ሰራሕተኛታት ድማ ተመሲጠ። ኣብ መንጎ ክልቲኤን ሃገራት ማለት ቻይናን ኤርትራን ዝያዳ ውጽኢት ዘለዎ ምትሕብባር ክህሉ ድማ ትጽቢቱ ምዃኑ እዩ ገሊጹ። ካብዚ ቀጺሉ ኣምባሳደር ቻይና ኣብ ኤርትራ ሊ ሺያንግ ኣብ ዞባታት ጋሽ ባርካን ዓንሰባን እውን ዑደት የካይድ ምህላዉ ብምግላጽ፣ ምስ ኣመሓደርቲ እተን ዞባታት እውን ከም ዝተራኸበ ሓቢሩ ኣሎ። ከም ዝፍለጥ ቻይና ኣብ ኤርትራ ኣብ ዕደና ዘተኮረ ብርክት ዝበለ ወፍሪ ዘለዋ ኮይኑ፣ ኣብዚ ዝሓለፈ ቀረባ ዓመታት ከኣ ምስ ኤርትራ ዘለዋ ርክባት እንዳሓየለ እዩ መጺኡ። ሰራዊት ሕቡራት መንግስታት ኣሜሪካ ኣብ ደቡብ ሶማል ሓንቲ ካብ ሰብ ኣልቦ ነፈርቱ ምኽንያቱ ብዘይተገልጸ ወዲቓ ተሓምሺሻ ከም ዘላ ዕላዊ ገይሩ። ሰራዊት ኣሜሪካ ነታ ኣብዚ ሰሙን ኣብ ደቡብ ሶማል ዝወደቐት ነፋሪቱ ብዝምልከት መርመራ እውን ይገብር ከም ዘሎ ብመንገዲ እቲ ኣፍሪኮም ዝበሃል ኣብ ኣፍሪቃ ዘሎ ሓይሊ ኣሜሪካ ብመንገዲ ትዊተር ሓቢሩ። ኣብቲ ብዛዕባ ምውዳቕ ናይዛ ሰብ ኣልቦ ነፋሪት ናይ ኣሜሪካ ብዝምልከት ተዘርጊሑ ዘሎ ሓበሬታ፣ ሰራዊት ኣሜሪካ MQ-1C ዝዓይነታ ኣብ ደቡብ ሶማልያ ኣዋፊሩ ከም ዝነበረ፣ ሰዓት 12:40 ድሕሪ ቀትሪ ዕለት 5 ድማ ብዘይተፈልጠ ምኽንያት ወዲቓ ተሓምሺሻ እያ ኢሉ። ሰራዊት ኣሜሪካ ኣብ መግለጺኡ፣ ምውዳቕ ናይዛ ሰብ ኣልቦ ነፋሪት ተጠቒዓ ወዲቓ ከም ዘይኮነት ኣረጋጊጹ ከም ዘሎን፣ እቲ ምኽንያት ከኣ ክሳብ ሕጂ ንጹር እኳ እንተዘይሃለወ፣ ቴክኒካዊ ክኸውን ከም ዝኽእል ግን ሓቢሩ ኣሎ። ብዛዕባ እዛ ወዲቓ ከም ዘላ ሰራዊት ኣሜሪካ ሓቢሩ ዘሎ ናይ ኣሜሪካ MQ-1C ዝዓይነታ ሰብ ኣልቦ ነፋሪት ተወሳኺ ሓበሬታ ኣብ ዝረኽበሉ ዝርዝር ክዝርግሕ ምዃኑ ሰራዊት ኣሜሪካ ኣፍሊጡ ኣሎ። ሰራዊት ኣሜሪካ እዛ ሰብ ኣልቦ ነፋሪት ዝወደቐትሉ ከባቢ ብጀካ ኣብ ደቡብ ሶማልያ እዩ ምባሉ ብልክዕ ዝወደቐትሉ ቦታ ኣየነጸረን ኣሎ። ይኹን እምበር ሓደ ናይ መንግስቲ ሶማል በዓል ስልጣን እታ ድሮን ዝወደቐትሉ ከባቢ ኣብቲ ኣልሸባብ ዝቆጻጸርዎ ከባቢታት ከም ዝኾነ ከም ዝተሓበሮ እዩ ተዛሪቡ። ኣመሓዳሪ ታሕተዋይ ሸበሌ መሓመድ እብራሂም ባሬ ብወገኑ ብዛዕባ እዚ ፍጻመ ኣብ ዝሃቦ ሓበሬታ፣ እታ ሰብ ኣልቦ ነፋሪት ካብ መቓዲሾ ንምዕራብ ኣስታት 85 ኪሎ ሜተር ርሒቑ ኣብ ዝርከብ ታሕተዋይ ሸበሌ ማታቤለ ካብ ቁሸት ፋርሶላይ ብሰሜን ከም ዝወደቐት ክሕብር እንከሎ፣ ኣብ መጀመርታ ድማ እታ ሰብ ኣልቦ ነፋሪት ናይ መን ምዃና ከም ዘይፈለጡ እዩ ገሊጹ። ሰራዊት ኣሜሪካ ኣብዚ እዋን ኣብ ሶማል ዋላ እውን ህላወ እንተዘይብሉ፣ ካብቲ ኣብቲ ከባቢ ዝርከብ መደበራቱ ግን ንመንግስቲ ሶማል ንምድጋፍ ኣብ ልዕሊ ኣልሸባብ ብሰብ ኣልቦ ነፈርቲ መጥቃዕትታት ክገብር ጸኒሑ እዩ። ብጀካ እዚ እውን ሰራዊት ኣሜሪካ ንሓደ ዳናብ ዝበሃል ፍሉይ ሓይሊ ኮማንዶ ናይ ሶማል ዘሰልጠኑ ኮይኖም፣ ኣብ ዝሓለፈ ቀረባ እዋን ድማ ብ100 ሚልዮን ዶላር ነዞም ዳናብ ዝበሃሉ ፍሉያት ሓይልታት ኮማንዶ ዝኸውን ሓሙሽተ መዓስከራት ንምህናጽ ሶማል ምስ ኣሜሪካ ስምምዕ ፈሪማ እያ። ፍሉይ ልኡኽ ሶማሊላንድ ኣብ ኢጋድን ሕብረት ኣፍሪቃን ኣብ መንጎ ኢትዮጵያን ሶማሊላንድን ኣብ መጀመርታ ናይዚ ዓመት ዝተኸተመ ናይ ምርድዳእ ሰነድ ንዞባዊ ምዕባለ ወሳኒ ምዃኑን በቲ ዝመጽእ ዘሎ ኣብ ሶማሊላንድ ዝካየድ ፕሬዝደንታዊ ምርጫ ድማ ከም ዘይጽሎን ገሊጹ። መሰረት እዚ ናይ ሶማሊላንድ በዓል ስልጣን ሂብዎ ዘሎ ሓበሬታ፣ እቲ ንኢትዮጵያ ናብ ገማግም ባሕሪ ሶማሊላንድ ክእቱ ዝኽእል ናይ ምርድዳእ ሰነድ ጽኑዕ ከምኡ ድማ ቅድሚ ሕጂ ዘሎ ኣመራርሓ ነዊሕ እዋን ኣብ ዘተ ዝጸንሐ ጉዳይ ምዃኑ እዩ ኣስሚሩሉ። ሶማሊላንድ ንናይ 13 ሕዳር ምርጫ ድልውቲ ምዃና እቲ ልኡኽ ክገልጽ እንከሎ፣ ኣብታ ሃገር ሰላማዊ ዴሞክራሲያዊ ምስግጋር ወትሩ ከም ዝካየድ ታሪኽ ኣመስኪሩ እዩ ኢሉ። ልዕሊ 96 ዓለም ለኻውያን ተዓዘብቲ ነቲ ምርጫ ክከታተልዎ ትጽቢት ከም ዝግበርን፣ እዚ ድማ ኣብቲ መስርሕ ርኡይ ዓለማዊ ተገዳስነት ከም ዘሎ ዘመልክት እዩ ክብል እውን ሓቢሩ። እቲ ልኡኽ ብዛዕባ ዘሎ ዞባዊ ብድሆታት ኣመልኪቱ ድማ፣ ግብጺ ነቲ ዞባ ንዘይምርግጋእን ነቲ ስምምዕ ንምዝራግን እያ ንሶማል ኣጽዋር ተቕርብ ዘላ ክብል ከሲሱ። እዚ ይኹን እምበር፣ እዚ በዓል ስልጣን ብዛዕባ ርክብ ቱርኪ ምስ ሶማል ኣመልኪቱ ብጥንቃቐ ብምምላስ፣ ኣብ መርገጺ ሶማሊላንድ ዝኾነ ወገን ኣይሓዘትን ኣላ እዩ ኢሉ። ኣብዚ ቀረባ እዋን ኣብ ምብራቓዊ ከባቢታት ሶማሊላንድ ዝተፈጸመ መጥቃዕቲ ኣልሸባብ ቀጻሊ ጸጥታዊ ስግኣታት ዘንጸባርቕ ምዃኑ እውን እቲ ልኡኽ ኣመልኪቱ። ኣኽራርነት ንምምካት ዞባዊ ምትሕብባር ክግበር ክጽውዕ እንከሎ፣ እቲ ምስ ኢትዮጵያ ተገይሩ ዘሎ ስምምዕ ንጡፍን ኣብ ገስጋስ ዘሎን ከም ዝኾነ ድሕሪ ምሕባር፣ ቴክኒካዊ ዝርዝራት ጥራይ ተሪፍዎ ዘሎ ናብ ትግባረ ክልወጥ ኢልዎ። እቲ ምስ ኢትዮጵያ ተገይሩ ዘሎ ስምምዕ ንዝሰፍሐ ቀርኒ ኣፍሪቃ ዝጠቅም እዩ ብምባል ዞባዊ ደገፍ ክግበረሉ ጻውዒት ኣቕሪቡ። ኣብ ሩስያ ሚኒስተራት ኣርብዓ ሃገራት ኣፍሪቃ ዝሳተፍዎ ዘለዉ ሚኒስቴራዊ ዋዕላ ፎረም ምሕዝነት ኣፍሪቃን ሩስያን ኣብ ዝካየደሉ ዘሎ እዋን፣ ሓድሽ ሚኒስተር ወጻኢ ጉዳያት ኢትዮጵያ ጊደዎን ድሚጠዎስ ምስ ሚኒስተር ወጻኢ ጉዳያት ሩስያ ሰርጌይ ላቭሮቭ ተራኺቡ ከም ዘተየ ተገሊጹ። እዞም ክልተ ሚኒስተራት ወጻኢ ጉዳያት ኣብ ርክቦም ኣብ ብሪክስን ውድብ ሕቡራት ሃገራትን ክልቲአን ሃገራት ዝተሓባበሩ መንገድታት ብዝምልከት ከም ዘተዩ ክግለጽ እንከሎ፣ መንጎ ሩስያን ኢትዮጵያን ድማ ምስፋሕ ቁጠባዊ፣ ሳይንሳዊ፣ ቴክኒካውን ሰብኣውን ምትሕግጋዝ ሓዊሱ ንክልቲአን ሃገራት ዝጠቅም ምትሕብባር ዝያዳ ንምህናጽ ዘኽእሉ መንገድታት ብዝምልከት እውን ከም ዝተዛተዩሉ ብክልቲኦም ወገን ወጺኡ ኣብ ዘሎ ጸብጻብ ተሓቢሩ። ኣብዚ ካብ 40 ሃገራት ዝመጹ ሚኒስተራት ዝሳተፍዎ ዘለዉ ኣኼባ ሶማል እውን ትሳተፍ ዘላ ኮይና፣ ልኡኽ ሶማል ከኣ ምስ ምክትል ሚኒስተር ወጻኢ ጉዳያት ሩስያ ተራኺቡ፣ ሩስያ ንሶማል ኣብ ምምካት ግብረ ሽበራ እትተሓባበረሉ መንገዲ ከም ዘተዩ ተሓቢሩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።